መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ኣብዚ እዋን እዚ ብብዝሒ ዲስካሽን ኣሎ ብዛዕባ ማዕርነት። ኣብዚ ኸዓ እቲ ዲስካሽን ኣነ ብጠቕላላ ኣተሓሳስባይ ብዛዕባኡ ክነግረኩም ይደሊ ማለት እዩ። ኣብ ክንደይ ቪድዮ ከዓ ቅድሚ ሕጂ ኣምፅዮ ነይረ እየ። ብጠቕላላ እንድሕር ሓቲትናስኒ ማዕርነት ከምቲ ንሕና ንፈልጦ ኣብ ኤውሮጳስ ወይ ከምቲ ዝመስለና ኣሎ ዶ ናይ ብሓቂ ክብለኩም ይደሊ። እንታይ ትብሉ ንስኻትኩም? ማዕርነት ኣሎ ዶ የለን? እንታይ ትብሉ? ሓደ፣ ኣብቲ ማዕርነት ዘሎ ከም በዓል ኤውሮጳ እንተ ኣሎ ኢልኩም ከዓ እቲ ሰብ ሕጉስ ድዩ ኣይሕጉስን በቲ ማዕርነት ዝብልዎ ዘለዉ እንታይ ትግምቱ ንስኻትኩም? እዚኣ ክሓተኩም ይደሊ። ብጠቕላላ ናተይ ርእይቶ ኣብዚ፣ ኣሎ ክትብል ትኽእል ኢኻ፣ የለን ከዓ ክትብል ትኽእል ኢኻ። ማለተይስኒ ኣብ ወረቐት እዩ እምበር ኣብቲ ፕራክቲካል ህይወት ኣብቲ ተግባር ግን ብዙሕ ናይ ማዕርነት ዘየለ ኣካይዳ ከዓ ትረክብ ኢኻ ኣብ ኤውሮጳ። ኣብ ገሊኡ ቪድዮ ከማን ገሊፀዮ ኣለኹ። እንታይ ይበሃል ኣብ ጀርመን? Papier ist geduldig፣ ወረቐትስኒ ዓቕሊ ኣለዎ። ስለዚስ ኣብ ወረቐት እዩ እምበር ኣብቲ ህይወት፣ ናይ ብሓቂ መዓልታዊ ተግባር ግን ኣብ ኩሉ ከምቲ እሳቶም ዝብልዎ የለን ምስ በልኩ ኣነ ማለት እዩ። እዚ፣ ገሊኡ ነጥብታት ኣብ ገሊኡ ቪድዮ ኣሎ። ኣብ መጻኢ ከዓ ምናልባት ካልኣይቲ ክፍሊት ክገብር እየ ናይ እዚኣ ነጥቢ ጥራይ። ብጠቕላላ ግን ብዛዕባ እዚ ዲስካሽን ኣብ እዚ ናይ ሓበሻና ኣብዚ ሶሻል ሚድያ ዝካየድ ዘሎ ሓደ ክልተ ቃላት ክብል ይደሊ። ኣነ ኩሉ ዲስካሽን ክሪኦ ከለኹ፣ ዝመቕለና ዲስካሽን እምበር ዘረሓሕቐና እምበር ዘቀራርበና ዲስካሽን ኣይኮነን ምስ በልኩ፣ መብዛሕትኡ ገሊኡ ዲስካሽን ምጡን ኣሎ፣ ባላንስ ዝኸውን ኣሎ፣ ሚዛን ዘለዎ ኣሎ። መብዛሕትኡ ግን ፖላራይዚንግ እዩ ዝገብር፣ ኤክስትሪም፣ ናብ ኤክስትሪም ወገን ዝተጸግዐ እዩ። ወይ እዚአን ኡልትራ ፌሚኒዝም ምሽ ኣለኩም፣ ከምዚ ኤክስትሪም ፌሚኒዝም፣ ራዲካል ፌሚኒዝም ዓይነት ኣሎ፣ ማይ ወይ ኦር ዘ ሃይወይ ስታይል፣ ወይ ድማኒ ኤክስትሪም ማስኩሊኒቲ ከዓኒ ኣሎ ምስ በልኩ፣ ከምዚ ናይ ፕሮፓጋንዳ ስታይል እዩ ኩሉ። ከምዚ ኣብ ገሊኡ ዲስካሽን ከማን፣ ወይ ነቲኦም ኣወዳት ሞር ዲስክሪሚኔት ዝገብሮ ዲስካሽን ወይ ነጥብታት የመጽእ፣ ወይ ነቲአን ኣንስቲ ዲስክሪሚኔት ዝገብረን ከምዚ ዝነቕፈን ድማ ዝንጽለን፣ ዲስክሪሚኔቲንግ ትፈልጥዎ ኢኹም፣ ከምዚ ኣብ ራሲስሙስ ትረኽቦ ማለት እዩ። እዚ ግን ኣብ መንጎ ዋልድን ኣብ መንጎ ወዳትን እዩ ምስ በልኩ። ኣብ ገሊኡ ከዓ ሳካርስሙስ ዝበሃል ኣሎ። ሳካርስሙስ ከምዚ ያ፣ ወይ ፖሌሚክ ዝበሃል፣ እዚኢታት ኩሉ ቃላት ብትግርኛ ኣይፈልጦን እየ፣ ግን ከምዚ በቃ ተናእሶ ነቲ ካልእ፣ ማለት ኒ ወዲ ድዩ እቲኦም ወይ ጓል ምንኣስ፣ ከምዚ ሳርካስቲክ ኮይንካ ምሽ ኣለኩም፣ ከምዚ ኤክስትሪም እቲ ነገር ስኒ፣ ባላንስ ዘይኮነ ኣዘራርባ ትሕውሰሉ። እዚ ከዓ ሓቂ ሓይሽ ሓደገኛ እዩ ነቲ ሕብረተሰብ ምስ በልኩ። ናብ ምንታይ እዩ ዝወስደካ? ናብ ውግእ ኣብ መንጎ ኣወዳትን ኣዋልድን ምሽ ኣለኩም። ኣብ ክንዲ ዘቀራርበካስ መሊሱ፣ ዝፈላልየካ ዲስካሽን ኮይኑ ይስምዓኒ። ስለዚ ስኒ ከማን ኢንክሉዲንግ ኣይገብረካን እዩ ማለት ስኒ ኣየቀራርበካን እዩ። እቲ ጽልኢ ከማን መሊሱ ተግፍሖ ኣለኻ። ምሽ ኣለኩም ሰብ እንድሕር ቀረባ ኣሎ፣ ኣወዳት ድዮም ንኣብነት ክፉእ ተመክሮ ምስ ኣዋልድ ዝገበሩ፣ ምስ ደቂ ዓዶም ወይ ጥልመት ዝተፈጸመ ወይ ምሽ ኣለኩም ነናትና ተመክሮ ኣለና በብዝሸነኽና፣ ጽቡቕ ድዩ ክፉእ ድዩ ብዘየገድስ፣ ወይ ኣብ ዕሩኽቶም ዝተዓዘብዎ ድዩ ገለ ኩሉ ኢንፍሉወንስ ይገብረና እዩ። ሽዑ ኦልሬዲ ከምዚ ስእሊ ትገብር ኣለኻ ብዛዕባ ኣንስቲ፣ ብዛዕባ ኣዋልድ ኣብ ደገ ዘለዋ ወይ ኣብ ኣዲስ ኣበባ ዘለዋ ኢልካ ስቴሪዮታይፒንግ ይበሃል እዚ ከዓኒ። ሕጂ ኣብ ብዙሕ ዲስካሽን እንታይ ርኢ፣ ከምዚ ነቲ ውሱን ኣወዳት ስቴሪዮታይፒንግ ንገብሮም፣ ከምዚ እዚኦም ሲ ከምዚኦም እዮም፣ እዚአን ከዓ ከምዚ እየን ኢልካ ትመቃቅሎ ነቲ ህዝቢ ማለት እዩ። ግን ኩሉ ሰብ ነናቱ ኢንዲቪድዋሊቲ ኣለዎ፣ ነናቱ ነፍሲ ወከፍ ጠባይ ኣለዎ። ኣብ ሓደ ባስከት ክትእትዎ ኣይትኽእልን ኢኻ፣ ኣብ ሓደ ሳንኬሎ ክትእትዎ ኣይትኽእልን ኢኻ፣ ነወዳት ወይ ነዋልድ። መብዛሕትኡ ዲስካሽን ግን ድሕር ኣስተብሂልኩም፣ ከምኡ ዓይነት እዩ። ድማ ከዓ ሸነኽ እቲአን ኡልትራ ፌሚኒዝም፣ ራዲካል ፌሚኒዝም ኣብዚ፣ ያ፣ ጽቡቕ ኢለን፣ ክስታይ ፕሮፓጋንዳ ዝገብራ ከዓኒ፣ ከምዚ በቃ እዚ እዩ እቲ ብሉጽ እሞኒ፣ እዚ እዩ እቲ ምዕቡል፣ ከምዚ እቲ ፌሚኒዝም ስኒ ምስ ምዕባለ ጥራይ የተኣሳስርኦ። ሶ፣ እዚ ከዓ ንባዕሉ ስኒ ምዕባለ ድዩ ኸ ናይ ብሓቂ? እንታይ እዩ ኸ ነቲ ምዕባለ ወይ ብሉጽ ዝገብሮ ንሓደ ሕብረተሰብ ክንብል ኣለና እምበር፣ እቲ ፌሚኒዝም ድማ ብናይ ኤውሮጳ ኣተሓሳስባ ጥራይ ክትከይድ ከማንስ ናትካ ባህሊ ወይ ናትካ ከማን እኳ ኣብ ዓድና ከማን እኳ ጓል ኣንስተይቲ ክብረት ናታ ኣለዋ። ሶ እቲ ዘይናትካ ጥራይ ስኒ ከምዚ ኡልትራ ዝበለጸ ጌርካ ክተቕርቦ፣ ኣነ ንባዕለይ ኣብ ደገ እየ ዓብየ፣ ናይ ናትና ብዙሕ ኣይፈልጥን እየ፣ ግን ከምቲ ዝርድኣኒ፣ ክብረት ናይ ደቂ ኣንስትዮስ ኣሎ ክትብል ትኽእል ኢኻ። ኣብ እቲ፣ ወይ እቲ ሕግታት ኣሎ፣ እቲ ሕግታት ኣሎ። ግፍዒ ከዓ ኦፍ ኮርስ ኣሎ። ኣብ ዝኾነ ሕብረተሰብ ግን፣ ግፍዒ ከማን ኣሎ። ተረዲኹምኒ? ሕጂ ከማን ፌሚኒዝሙስ ኣብ ኤውሮጳ ኣሎ እሞ ወይ ኣብዚ ምዕቡል ሃገራት ኣሎ እሞ ምግፋዕ ከዓ ደቂ ኣንስትዮ የለን ክትብል ከማን ኣይትኽእልን ኢኻ። ስለዚ ስኒ እቲ ሕግታት ግን ደቂ ኣንስትዮ ዝሕልወን ወይ ዝከላኸለለን ኣብ ናትና ከማን ዘሎ እዩ ዝስምዓኒ፣ ከምቲ ዝርድኣኒ ንዓይ። ስለዚ ስኒ እዚ ኡልትራ ናቶም ጥራዩ ጥዑይ፣ እሱ ከዓ ሞደርን እዩ፣ እሱ እዩ ከዓ እንተ ከምኡ ሓሲብካ ጥራይካ ምዕቡል ምባል ስኒ ኣነ ብዙሕ ኣይድግፎን እየ። በብሓደ እቲ ነጥቢ ሕጂ እዚ ቪድዮ ክሓልፎ ኣይደለኹን እምበር ኣብዚኣ ቪድዮ እዚኣ ብጠቕላላ ኣነ ክብለኩም ዝደሊ ባላንስድ ኣይኮነን፣ ሆሊስቲክ ኣይኮነን። ሆሊስቲክ ማለት ስኒ ኩሉ ነጥብታት ብሚዛን ዝርኢ ኣይኮነን። ብርከ እቲ ናትና ኩነታት ኣብ ሓዳር ምስ ናይ ጸዓዱ ከማን ክተወዳድሮ ኣይትኽእልን ኢኻ። ሶ ከመይ ጌርካ ኢኻ እሳቶም ፋሚሊ ምድጋፍ ኣይፈልጡን እዮም፣ ኣየድልዮምን እዩ ከዓ። ማለት ናትና ኩነታትን ናይ ጸዓዱ ኩነታትን ከማን ከም ንኣብነት እየ ዝብለኩም ዘለኹ። ሕጂ ንኣብነት ሰብኣይካ ናብ ዓዲ ገንዘብ ክሰድድ ኣለዎ፣ እቲኣ ሰበይቲ ከዓ ከምኡ ንሕዋታ ድያ ንስድራ ቤታ ወትኤቨር። እዚ ሕጂ ጸገም የብሎምን፣ ኣባና ግን ብብዝሒ ኣሎ። ሶ ከመይ ጌርካ ኢኻ እሞ ልክዕ ከምቲ ናቶም ክትነብር ትኽእል? ኣብዚ ነጥቢ ጥራይ ከም ንኣብነት እዩ እምበር ብዙሕ ካልእ ነጥብታት ከኣ ኣሎ። እምበሺ ከማን ይገርመኩም፣ ብዙሓት ጸዓዱ ናትና ክነዕልሎም ከለና፣ ኣነ ሕጂ ከምዚ ክንዛረብ ከለና ኣባና ከምዚ እዩ፣ ከምዚ ጸገማት ኣሎ ገለ ክትዕልሎም ከለኻ ብጣዕሚ እዮም ዘድንቑና። ብጣዕሚ እዮም ዋ፣ ከመይ ናብ ዓዲ ትሰዱ? እሳቶም ሰለስተ ኣርባዕተ ግዜ ሆሊደይ ክኸዱ ከለዉ፣ ንሕና ኣብ 4 ዓመት ምናልባት ሓደ ግዜ ኢና ንኸይድ። ስለ እቲ ካልእ ገንዘብ ኣብ ካልእ ዝማቐል ዘሎ፣ ዘይብልና ዘይኮነስ፣ ስለ ምስ ብዙሓት ያ ክንመቓቕሎ ስለ ዘለና። ስለዚ ስኒ እቲ ናይ ሞደርን ተባሂሉ ናቶም ጥራይ እሞ ብሉጽ ምስቲ ናቶም ክንከይድ ኣለና ኢልካ ከማን ዲስካሽን ክትገብር ሲ ከቢድ ኮይኑ ይስምዓኒ። በርከ ካልእ ሲትዌሽን እዩ ዘለዎም፣ ካልእ ኩነታት እዩ ዘሎ ኣብኦም። ሶ ስለዚ፣ ብዝያዳ ናተይ ክስታይ፣ ናተይ ሓሳብ እንታይ እዩ? እሞ እቲ ናቶም ጸጽቡቑን ናትና ጸጽቡቑን ኮምባይን ክንገብር ኣለና እምበር፣ ፌሚኒዝም ኢልካ ወይ ሞደርን ላይፍ ኢልካ ስኒ ብናቶም ጥራይ ናቶም ብሉጽ ከም ዝኾነ፣ እዚኣ ንዓይ ናይ ብሓቂ እያ ትርብሸኒ። በርከ ናቶም ብሉጽ ከ ኣይኮነን ናይ ግድን። እሳቶም ንባዕሎም ብዙሕ ነገር ኣባና ዘድንቕዎ ኣለዎም። ናትና ባህሊ እንድሕር ነጊርካ ብጣዕሚ፣ ብጣዕሚ ዘድንቕዎ ጉዳያት ኣሎ። እቲ ከብቲ ናተይ ዝፈልጦ ማለት እዩ። እንድሕር ዝኾነ ዕሊልካዮም፣ እቲ ሕግታት ገለ ዘሎ ኣብ ናትና ብሉጽ ኮይኑ እዩ ዝስምዖም። And also እቲ ናትና ስኒ እቲ ጽቡቕ ዘሎ ኮምባይን ምስቲ ናቶም ጽቡቕ ክትገብሮ እምበር፣ ናቶም ወሲድካስ ብሓይሊ ኣብቲ ናትና ያ፣ ብሓይሊ ክትእትዎ፣ ብሓይሊ ከዓ ናቶም ጥራይ ጥዑይ ኢልካ ከዓ ፕሮፓጋንዳ ክትገብር ወይ ብዛዕባኡ ክንድዚ ክስታይ ክትገብር ብዙሕ ኣይድግፎን እየ ኣነ ብጠቕላላ እዚ ማለት እዩ። በርከ እቲ ብዙሓት ኣዋልድ ሕጂ ከምዚ ናቶም፣ ከምዚኦም ትሪት ዝገብሩኻ፣ ከምዚ እዩ ዘሎ፣ ከምዚ ያ ኣባና ከማን ኣሎ፣ ግን ካልእ ኣጋባብ እዩ። ተረዲኹምኒ? ሶ ኩሉ ስኒ እቲ ፅቡቅ ዝበሃል ኣሎ ምስ በልኩ ማለት እዩ። And also ኣብ ሓቂ እንድሕር በፂሕና ከዓስ እሳቶም ከ ዕዉታት ድዮም በቲ ናቶም? እሳቶም ከ ዕዉታት ድዮም? ኣየናይ ፋሚሊ፣ ክንደይ ፋሚሊ ልዕሊ 60 ገለን፣ ካብ ሚእቲ 65 እንድሕር ዘይተጋገኹ ማለት ተፋቲሖም እዮም ንሳቶም። ስለምንታይ ደኣ እንድሕር ክንድዚ ፅቡቅ ኮይኑስ ደኣ ክሳብ ክንድዚ ኸ ዝፋትሑ ኣለዉ? ስለምንታይ ደኣኒ ክንድዚ ፅቡቅ እንተዝኸውን ደኣ ክንድዚ ቆለውዕ ናቶም ከኒ ኣብ ክፉእ መገዲ ይሕዙ ኣለዉ? እንታይ ደኣኒ እቲ ምኽንያት? እቲ ናቶም ናይ ፋሚሊ ወይ ናይ ፌሚኒዝሙስ ብሉፅ ክንድዚ እንተዝኸውን ስኒ ስለምንታይ ደኣ ኩሉ ግዜ እቲ ፋሚሊ ዝበሃል ክሳብ ሕጂ ፅቡቅ ኣካይዳ ዘይብሎም? ተረዲኹምኒ? ክሳብ መወዳእታ ደቆም ብሓንሳብ ዘይዕብይዎም ስለምንታይ ደኣኒ ከምኡ? ስለዚ ስኒ ብዙሕ ከይደለና ከማን እቲ ዕዉታት ድዮም ኣይዕዉታትን፣ ዕዉታት ኣይኮኑን። እቲ ፀገም ስኒ ልክዕ ከምቲ ኣብቲ ናትና ኣብኦም ከማን ኣሎ። ንሕና ግን ኣብዚ እንታይ ንገብር ኣለና? እቲ ናቶም እዩ ልክዕ እሞ ከምቲ ናቶም እዩ ዝሕሸና ኢልካ፣ ከምኡ ክትከውን ኣለካ ኢልካ ፕሮፓጋንዳ ምግባር ስኒ ኣድላይ ኮይኑ ኣይስምዓንን ማለት እዩ። ብርከ ብዝያዳ ሞር ናይ ፌሚኒዝሙስ ወይ ናይ ማስኩሊኒቲ ጥራይ ኣይኮነን እቲ ጉዳይ። ቀንዲ ዝብሎ ኣነ እንታይ እዩ? ቅድሚ ኩሉ ሕልና፣ ሕልና እንድሕር ኣለካ፣ ነንሕድካ ኣብ ብሓንሳብ ከለኻ ዲኻ ወይ ምስ ተፈላለኻ ዲኻ፣ ፅቡቅ መፍትሒ ክትረኽበሉ ትኽእል ንኩሉ ማለት እዩ። ካብ ኩሉ እዚ ድሕሪኡ ውግእ ዝካየድ ኣብ መንጎ ክልቴኻ ከማን ማለት ክትፋታሕ ትኽእል እንዲኻ። እዚ ስለ ዘይተሰማማዕኻ እሱ ከማን ናይ ፌሚኒዝሙስ ናይ ገለ ዘራኽብ የብሉን በሃሊት እየ። ግን ኣብ ኩሉ ኣሎ። ኣብ ዓድና ከማን ምፍታሕ ኣሎ። ክንድዚ ናይዚ ዓዲ ይኹን ኣይኹን እምበር ግን ኣሎ። ሶ ኣብ መወዳእታ ግን እንታይ ኢኻ ሕልና እንድሕር ኣለካ ብሓንሳብ ዲኻ ትተርፍ ወይ ተፈላሊኻ ከማን ሕልናኻ ዘፍቅድ ጥራይ ስለ ዝገብር ዕዉት ክትከውን ትኽእል ኢኻ። ነንሕድካ ኣብ ውግእ ኣይትኣቱን ኢኻ። መን እዩ ዝብርትዕ? ደቂ ኣንስትዮ ኣነ ፌሚኒስት እየ፣ እቲ ሓደ ከዓኒ ኦቫ ማስኩሊኒቲ ኣለኒ ኢልካ ነንሕድካ ዓይኒ ብዓይኒ ስኒ ብስኒ ኣይትወዳደቕን ኢኻ። ካብ ኩሉ ከዓ ሬስፔክት ኣገዳሲኡ። ሬስፔክት ማለት ከዓ ያ እዚ ከዓ ርዱእ እዩ። ዊን ዊን ሲትዌሽን ከዓ ኣብ ክንደይ ቪድዮ እየ ዝገልፃ እዚኣ። ዊን ዊን ሲትዌሽን ንበለፅ ኢልካ ነቲ ሰብ ክትረኽቀርቦ የብልካን። ድማ ከዓ ካብ ኩሉ ረብሓ እዩ ሓዳር። እስኻ ክትረብሕ ትደሊ በቲ ሓዳር፣ እሳ ክትረብሕ ትደሊ። ብደቅኻ ዲኻ ክትወልድ ዲኻ ትደሊ ረብሓ እዩ። ብሓንሳብ ገለ ክትፈጥር ዲኻ ትደሊ ረብሓ እዩ። ፋይናንሽሊ ድዩ ረብሓ እዩ። ግን ነንሕድካ ዊን ዊን ሲትዌሽን ክኸውን ኣለዎ እምበር፣ እስኺ ንዕኡ ክትብለፅሉ ስለ እሱ 5፣ 6፣ 7፣ 8 ዓመት ዝቕልበኪ ድሓር ከ ኣብዚ ምስ መጻኺ ክትጥንጥንዮ እዚ ኦፍ ኮርስ ቶታሊ ረብሓ ጥራይ እንድዩ። ግን ሓዳር ኣይኮነን፣ ናይ ረብሓ ጥራይ እምበር ሓዳር ኣይኮነን። እስኺ ከዓ ኒኺ ጥራይ ትጥቀምሉ ዘለኺ እምበር እሱ ወላ ሓደ ኣይተጠቐመን። እሱ ጥራይ ከሲሩ ኣሎ ማለት እዩ። እሱ ከዓ ቶታሊ ክሳራ፣ ግዚኡ፣ ኤነርጂ ናቱ፣ ገንዘቡ፣ ኩሉ፣ ሜንታል ሄልት ከማን ክሳብ ሜንታል ሄልት ክትንከፍ እዩ። በርከ ዘይተፀበዮ ስለ ዝፀናሕክዮ፣ ከምኡ ከዓ ናይ ዋልድ ሕጂ ኣጋጣሚ ኢለ ኣዋልድ ከማን ከምኡ ዝጓንፈን ኣለዋ። ይኾነኒኡ ኢለን ከማን ብፋይናንሽል ድዩ ገለ ድዩ ዝሓገዝኦ እሱ እንድሕር ጠንጢንኪ ከምኡ ማለት እዩ። እሱ እዩ ረብሕ እምበር እስኺ ከዓ ኸሲርኪ፣ ልዕሊ ዓቕሚ ከማን ከሲርኪ፣ ብርከ ልዕሊ ዓቕሚ ክጌርክሉ ድሮ፣ ናትኪ ሸፊንክስ ናይ ካልኣይ ሰብ ሸፊንኪ። እዚ ከዓ ኩሉ ግዜ ልዕሊ ዓቕምኻ እዩ። ንኻልእ ሰብ ክትጎትት ከለኻ ወይ ዝያዳ ክትሕግዝ ከለኻ፣ እቲ ገንዘብካስ ኣብ ካልእ ክተዋፍሮ ምኽኣልካ፣ እቲ ግዜኻ ከምኡ፣ ኤነርጂ ከምኡ። ስለዚ ስኒ ቶታሊ ክሳራ እዩ፣ ናይ ረብሓ ጉዳዩ ኩሉ። እዚ ከዓኒ ናይ ፌሚኒስሙስ ኣይኮነ፣ ናይ ማስኩሊኒቲ ኣይኮነ፣ ናይ በለጽ እዩ። ስለዚ እዚ እታት ጠጦ እንተኢሉ ከዓ ዝያዳ ክትዕወት ትኽእል ኢኻ። ሽዑም ናይ ማዕርነት ዶ ናይ ገለ ከማን ብዙሕ ኣየድልየካን እዩ። ማለትስ ባዕሉ እዩ ዝመጽእ እቲ ማዕርነት። ማዕርነት ጌጋ እዩ ማለት ኢኻ ኣይኮነን፣ by the way። ማዕርነት of course፣ ግን ኩሉ ብሕልና፣ ሬስፔክት and win-win situation ክህልው ኣለዎ። በቃ እዚ በለጽ ጠጠው ክብል ኣለዎ ማለት እዩ። ፍቕሪ ከዓ of course ናይ ብሓቂ ፍቕሪ እንተኮይኑ ንጥቕሚ ኢልካ ጥራይ ዘይምቕባር፣ ዘይምቕራብ። ቅድሚ ሕጂ ኣብ ካልእ ቪድዮታት ክንደይ ከምኡ ሰሪሐ ነይረ፣ ከምኡ ኢለ ኣለኹ፣ ወይ ኣብ ላይፍ ከማን ብዝኾነ ዲስካሽን ከምዚ ነይርና። And also open ምዃን ከዓ፣ ግልፂ ምዃን፣ ግልፅነት ከዓ፣ ግልፅነት ማለት ዘይምትሕብባእ፣ ነፃ ኮይንካ፣ እቲ ናትካ ማይንድሴት ድዩ ወይ ዕላማን ኣብ ሂወትካ ዘሎ ሓደ ዕላማ ድዩ ዘለካ፣ ኦፕን ክትከውን ኣለካ። ብጣዕሚ ኦፕን ክትከውን ኣለካ። ዘይምትሕብባእ፣ እሱ በቃ ናይ ቤተክርስትያን እንድሕር ኮይነ እዩ ዝያዳ ዝፈትወኒ፣ ናይ ባህላዊት ሰበይቲ እንድሕር ኮይነ እዩ ዝያዳ ዝፈትወኒ፣ ብውሽጥኻ ግን ንስኻ ከምኡ ዘይኮንካ፣ ናብ ደገ ግን ከምኡ ኮይንካ መጀመርያ ትቕርቦ ንኣብነት፣ ድሓር ግን ካልእ ኮይንካ ትጸንሖ፣ እዚ ከዓ ዝገደደ እዩ። So እቲ ኣውተንቲሲቲ ናትካ ከዓ ኦፕን ኮይንካ ናትካ እስኻ ክትከውን እምበር ካልእ ኮይንካ ኣይትቕረብ ከዓኒ። እዚ ኢታት ሕጂ ቀንዲ ኣገዳሲ ይብሎ። ካብ ፌሚኒዝም ዶ ማስኩሊኒቲ ዶ እዚ ኢታት እዩ ኣገዳሲ ዝብሎ። And also no games, no game, no drama። ማለት ስኒ ከምዚ ሱቕ ኢልካ ምሽካዕ ነንሕድካ፣ ወዲ ድዩ ጓል ክተሽክዖ ምፍታን፣ እሱ ከዓ ንጹህ፣ መብዛሕትኡ ግዜ ሓደ እንድዩ እቲ ንጹህ፣ ኣብ ከምዚኢታት እቲ ሓደ ንጹህ ሰብ እዩ መብዛሕትኡ ግዜ። እቲ ሓደ ከዓ ኣብ ከምዚ ጌምስ ገለ እንድሕር ኮይኑ እቲ ሓደ ሸነኽ እዩ ክጻወተልካ ዝፍትን። ክልቲኡ ኢኻ እኳ መብዛሕትኡ ግዜ ከምኡ ኣይትጋጣጥምን ኢኻ። It's really interesting also። So ሕጂ እቲ ጌምስ ከዓ ነንሕድካ፣ ነቲ ሰብ ክተሽክዖ ዘይምፍታን፣ እቲ ምሽካዕ ከዓ እቲ ድራማ ዘምጽእ፣ no drama, no trauma። ድራማ እንድሕር ዘየለ ከዓ ትራውማ ኣይተርፈልካን እዩ። በርከት እቲ ድራማ ዘሎ እዩ ናብ ትራውማ ዝሓድገልካ። እዚ ምጥላም ንባዕሉ ኮነ ኢልካ ደሓን ኣብ ዝብጻሕ ጥራይ ይብጻሕ እምበር ድሕሪኡ ደኣ እንታይ ገዲሽኒ፣ በቃ ከም ናይ ኣየር ቲከት ትጥቀመሉ ኣለኻ ማለት እዩ። ከም ሓደ ቪዛ፣ ዋን ዌይ ቪዛ ኢልካ ትጥቀመሉ ኣለኻ ማለት እዩ። So እዚ ኢታት እንድሕር ጠጠው ኢሉ ከዓ እዚ ናይ ፌሚኒዝም ወስዶ ናይ ገለ ብዙሕ ክስታይ እንድዒ እቲ ሕልና እዩ ኣገዳሲ ኣብ ዝኾነ፣ እዚ ግን ኣብ ሓዳር ጥራይ ኣይኮነ፣ እዚ ኩሉ ዝብሎ ዘለኹ ኣብ ኖርማል ህይወት ከማን ነንሕድካ ካብቲ ኣገደስቲ ዝብሎ ነጥብታት ማለት እዩ። ንስኻትኩም ከ እንታይ ትሓስቡ ኣብዚ? እዚ ናይ ፌሚኒዝም ማስኩሊኒቲ ኤክስትሪም ዲስካሽንስ ኒ ከመይ ትረኽብዎ? ከምኡ ዶ ትርእይዎ? ሚዛን ዘይብሉ ኮይኑ ዝስምዓኒ ንዓይ ይብለኩም ኣለኹ። ንስኻትኩም ከ ከመይ ትሓስቡ ኣብ ከምዚ? ብርከ እቲ ዲስካሽን ንባዕሉ ስ ነቲ ህዝቢ የናውጾ እዩ እምበር መፍትሒ ከማን ኣይትረኽበሉን ኣለኻ። ወላ ሓደ ትምህርቲ ኣነ ብዙሕ ኣይረኸብኩሉን። ብርከ እቲ መብዛሕትኡ ዲስካሽን ኣብ ከምኡ፣ yeah, I don't know፣ በቃ ኤክስትሪም እዩ ዘየለ ከዓኒ። ምሽ ኣለኩም እቲ ወሳነ ኣብ ህይወት ከዓ ኮይኑ ዘይስምዓኒ ናተይ ብውልቀይ ማለት እንድዩ። እስኻትኩም ከ እንታይ ትሓስቡ? ሚዛን ዘይብሉ ኮይኑ ይስምዓኒ ድማ ማራ በዚሑ ከዓኒ። ከምዚ ኣብ ዝኸድካዮ ስኒ፣ ከምኡ ብዙሕ ትሰምዕ፣ ግን ትምህርቲ ዘይኮነ ነቲ መንእሰይ፣ ነቲ ንእሽተይ ሰብ ማለት እዩ። So ኣነ እንታይ ከዓ ይብል መሲልኩም? ንሕና ኩሉ ግዜ፣ ኣብ ዝኾነ ዲስካሽን፣ እንታይ ኮይኑ ይስምዓኒ? ከምዚ ሲምፕል ወይ ከምዚ እያ ወይ ከምዚ እያ ጥራይ ኢና ንፈልጥ ኮይኑ ይስምዓኒ። I don't know፣ ከምዚ እቲ፣ I don't know፣ እቲ ዲስካሽን ናትና ስኒ ኩሉ ነጥብታት ባላንስ ሒዝዎ ዝሕዞ ኣይኮይኑ ይስምዓንን። ኮንሽስሊ ወይ ኣንኮንሽስሊ ከዓኒ ማለት ብፈሊጦም ብፍላጥ ድዩ ብዘይምፍላጥ ከምኦም ሰባት ብሕልፊ ቻነል ዘለዎም ኣብ ቲክቶክ ድዩ ኣብዚ ዩቲዩብ ድዩ ኣብ ዝኾነ ቻነል ዘለዎም፣ ከይተረድኦም ከዓ ኣነ እንታይ ኮይኑ ይስምዓኒ ኤክስትሪም ናብ ከምኡ ዝኸዱ ዘለዉ፣ ኣብ ገሊኡ ከማን ዘየለ ጉዳይ ጌጋ ሓበሬታ ዝብሎ ኣነ ከማን ብሓፂሩ፣ ብዘየገድስ መን ከም ዝኾነ ብድብድቡ እየ ዝዛረብ ዘለኹ። ከምዚ እቲ ኣቴንሽን ደልዮም ምሽ ኣለኩም። ኣብ ገሊኡ ነጥቢ ከዓ ገሊኡ ፅቡቕ ነጥቢ የቕርቡ። ኣብ ገሊኡ ግን ቶታሊ ዘየለ ኣነ ጭራሽ ምስኦ ከማን ብክስታይስኒ ዘየለ ሎጂክ ዘይኮነ፣ ሎጂክ ከዓኒ እንድሕር በብሓደ ፈቲሽካስ ከምዚ ሎጂክ ዘይኮነ፣ ከመይ ገይሮም እዮም ከምኡ ዝብሉ ዘለዉ ኢለ በቲ ኣነስ ክስታይ ክገብሮ ዘይክእል፣ ክድግፎ ዘይክእል። ሶ ምናልባት ካልእ ግዜ ንኣብነታት ከምፃልኩም ይኽእል እየ። ግን እንታይ ኮይኑ ይስምዓኒ ብሓፂሩ፣ እቲኦም ከምኡ ዝገብሩ more attention ደልዮም። Attention is the new currency ኣሕዋተይ። ኣቴንሽን ማለት እንድሕር ኣለካ ሓድሽ ሸርፊ እዩ ኣብዚ እዋን እዚ ኣብ ሜድያ ማለት እዩ። ተረዲእኩምኒ? ሶ እዚ ከዓ ሓደገኛ እዩ ነቲ ሕብረተሰብ። ብርከ እስኻ ኣቴንሽን ረኺብካ ኣለኻ፣ ነቲ ሰብ ኣሰንቢድካዮ ኣለኻ። ከመይ ኢላ ከምዚ ትብል፣ ከመይ ኢሉ ከምዚ ይብል፣ ዋ ከምዚ ደኣ ነውሪ እንድዩ ገለ። ግን ነቲ ሰብ ትብፅብፆ ኢኻ ዘለኻ እምበር ወላ ሓደ ኣብ መወዳእታስኒ ነንሕድና ዓለም ናበይ ትኸይድ ኣላ፣ ንሕና ከ ኣበይ ኣለና፣ እንታይ ኢና ክንዛረብ ንውዕል ገለ፣ ኣብ ዓለም ከ እንታይ ይፍፀም ኣሎ ክሪኦ ከለኹስ እንታይ ኢና ዋይ ከምዚ ጌርና ነንሕድናስ ቢዚ ንኸውን ኣለና። በቃ ብዘይከውን ኣርእስትታት ከዓ ድማ መፍትሒ ዘይብሉ ከዓ ከምዚ መፍትሒ ወይ ዘቀራርበካ ዝእክበካ ወይ ነቲ ሽግር ዘሎ ዝቕንሶ እንተዝኸውን ከማን ኦኬ እዚስ ምኽንያት ኣለዎ ክትብል ትኽእል ኢኻ። እዚ ግን መሊሱ ፋሕፋሕ ዘእትወልካ ዘይከውን ዲስካሽን ዝፈጥር መሊሱ በቃ ኣቴንሽን ግን ረኺብሎ እቲ ሰብ። በቃ ይሕዋተይ ኣብ ከምዚ ከዓ ኮንሽስ እስከ ንኹን። ኣብ ማርኬቲንግ እንታይ ይበሃል? Also bad publicity is good publicity። እዚ እንታይ ማለት እዩ? እዚኦም ፍሉጣት ሰባት ኣብ ሜድያ ኣብ ሆሊውድ ድዩ ኣብ ዝኾነ እንታይ ይገብሩ? ሕጂ ንኣብነት ፅቡቅ ፊልም ድሕሪ ሰሪሖም ላዕሊ ትኸይድ ባንዴርኦም ላዕሊ ኣብ ኩሉ ይረኣዩ፣ ኣዋርድ ይወሃቡ፣ whatever ፕራይስ ይወሃቡ፣ ዊና ኣብ ኩሉ ዝሰዓሩ ይኾኑ። ድሓር ግን እቲ ኣብ ፊልም በቃ ድሕሪ ቁሩብ ኣዋርሕ ድዩ ገለ ድሕሪ ክንደይ ከዓ ፅቡቅ ፊልም ከምቲ ናይ ቅድሚኡ ሕጂ ዘይሰርሑ ስለ ዝኾነት ወይ ፅብቕቲ ደርፊ ዘይሰርሑ ከምቲ ናይ ቅድሚ ሕጂ እቲ ናቶም ይርስዑ ምሽ ኣለኩም። ከምዚ ኣብቲ ፓብሊሲቲስ ብዙሕ ዘየሎ ኣብቲ ሜድያ ሽዑኡ እንታይ ይገብሩ መሲልኩም? ፈሊጦም ዘይከውን ጉዳይ ይሰርሑ። ከምዚ ብሪትኒ ስፒርስ ቅድሚ ሕጂ ንኣብነት ብዙሕ ነገር ጌራ እሳ ከማን ሃንደበት ኩሉ ፀጉራ ላፅያቶ። ንኣብነት እያ። ከምኡ ከዓ ካልእ ነገር ብዙሕ፣ እሱ እኳ ከማን ካልእ ምኽንያት ኣለዎ ኣብ ናታ ደሓን። ግን ሕጂ ካልእ ከማን ከምዚ ፈሊጦም ዘይከውን ድራማ ወይ ምስ ካልእ ተሰማሚዖም ዘይከውን ድራማ ኣብኡ ይሰርሑ። ሓቂ ዘይኮነ ከማን እቲ ድራማ። ስለምንታይ ከምኡ ይሰርሑ እንድሕር ኢልኩም፣ መታን መሊሱ ኩሉ ሰብ ብዛዕባኦም ክዛረብ፣ መታን ክዝከሩ፣ መታን ክፍለጡ፣ መታን እቲ ናቶም ደርፊ መሊሱ ክፍተሽ፣ እቲ ናቶም ፊልም ክረኣይ፣ እቲ ዝሓለፈ ክፍተሹ፣ ከምኡ ከዓኒ መሊሶም ካልኦት ማኔጀር ንዕኦም ክዝክርዎም፣ ስራሕ ክወሃቡ። ተረዲኹምኒ? ሶ ሕጂ ኢንተርቪው ክገብሩ፣ ኣብቲ ናብትን ክዕደሙ። ሕጂ እንታይ እዩ እቲ ባድ ፓብሊሲቲ ከማን ንፅቡቅ ጌርካ ብኣኻ ክውረይ ከሎ ከቢድ እዩ፣ ቀሊል ኣይኮነን። ተረዲእኻኒ? ከምዚ ብሉፅ ተባሂልካስኒ ኩሉ ሰብ ብዛዕባኻ ክዛረብ፣ ብሉፅ ስራሕ ከዓ ክትሰርሕ ኣለካ። እቲ ብሉፅ ስራሕ ክትሰርሖ ከዓ ሳምታይምስ ቀሊል ኣይኮነን እያ። ሶ ወይ ንኩሉ ሰብ ስኒ እንታይ ኣይስኩዓሉን እዩ፣ ኣይቀንዓሉን እዩ። ክፉእ ስራሕ ሰሪሕኻ ግን ክፉእ ስራሕ ክትሰርሕ ወይ ዘይከውን ስራሕ ክትሰርሕ ወይ ስቕ ኢልካ ዓው ኢልካ ዘይከውን ክትዛረብ ግን ቀሊል እዩ። ሶ እቲ ቀሊል መገዲ ከዓኒ ክትወስድ ኢዚ እዩ። ስለዚ ስኒ ንሕና ከዓኒ ኢሞሽናል ስለ ዝኾንና ከም ሕብረተሰብ እቲ ዘይከውን ከዓ መሊስና ነባዝሖ፣ መሊስና ሼር ንብሎ፣ መሊስና ዲስካሽን ንገብረሉ። ዓገብ ኢልና ዶ ነዚ ጠጠው ክነብሎ ኣለና፣ ነዚኣ ጠጠው ክነብሎ ኣለና ኢልካ ሙሉእ ቅነ ሙሉእ ሰሙናት ብእኡ ጥራይ ቢዚ ንኸውን። ሕጂስ እንታይ ኢና ክገብር ዘለና? ግዜና፣ ኤነርጂ ናትና ኣብ ዘይከውን ነጥፍኦ ኣለና። እቲ ሽግር ዘሎ ኣብቲ ሕብረተሰብ ግን ጭራሽ ጭራሽ ኣይተተንከፈን፣ ከማን ኣይተፈትሐን። በቃ I don't know። ሶ ስለዚ ስኒ ኣብ ከምኡ ከዓ ኮንሽስ ንኹን፣ ወይ ንሕና ከማን ከም ሰብ ሕልፍ ሕልፍ ንበሎ፣ ግዜና ኣብ ከምኡ ኣይነጥፍእ። እዚኣ ከማኽረኩም ይደሊ። ከምዚ ብሉፅ እሞ እዚኣ ዝበለቶ ኩሉ ጥዑዩ፣ እዚ ዝበሎ ኩሉ ጥዑዩ ኢልና ከዓ ንዝኾነ ሰብ ካባይ ጀሚርኩም ኣነ ዝብለኩም ከማን ክሪቲካል፣ ኩሉ ግዜ ክሪቲካል ክንከውን ኣለና። እስከ እዚኣ ትብሎ ዘላ ሓቃ ድያ እስከ ኢልካ ባዕልኻ ናትካ ኣተሓሳስባ፣ ናትካ ኦፒንየን ፍጠር። ናይ ካልእ ሰሚዕኻ እዋይ ከምዚ ባኒኡ ኢልካ፣ እዋይ ፌሚኒስሙስ ኣበይ ደኣ ደቂሰ ነይረ ኢልካ ቶታሊ በቲ ናይቲ ካልእ ወይ ቶታሊ ብካልእ ሓንጎል ወይ ኣተሓሳስባ ከዓ ኣይንስረቕ፣ ብኡ ኣይንኺድ፣ ኣዛዊርና ንርኣዮ ዝኾነ ነገር። ኤክስትሪም ከዓ ኣይንኹን። ሆሊስቲክ፣ ganzheitlich ይበሃል ብጀርመን። ሆሊስቲክ ብእንግሊዝ ከምዚ ብጠቕላላ ኩሉ ስኒ ንምዘኖ ብዙሕ ነጥብታት እዩ፣ ብዙሕ ፓራሜታ እዩ። ኣብ ዝኾነ ሽግር ክትፈትሕ ከለኻ ዝተፈላለየ ፓራሜታ እዩ ዘሎ። ሓደ ቀሊል መፍትሒ ኣለዎ ክትብል ኣይትኽእልን ኢኻ። ሶ መዚንካ ኩሉ ክትሪኦ ኣለካ። ኤንድ ኣዋልድና ከዓ ከምኡ መሻለኩም ከምዚ ቸሪ ፒኪንግ ከዓ ኣይንግበር። ፌሚኒስሙስ እንድሕር ኮይኑ ከዓ ብፌሚኒስሙስ ክትነብር እንድሕር ኮንካ ከዓ ቀሊል ኣይኮነን። ንሕና ሓበሻና ግን ኣነ ከምዚ ዝርድኣኒ ቸሪ ፒኪንግ ኢና ንገብር። እቲ ንዓና ደስ ደስ ዝብለና ኣብ ናይ ጸዓዱ በቃ እሱ ንደልዮ፣ እቲ ናይ ባህልና ከዓ እቲ ደስ ደስ ዝብለካ ጥራይ ንደልዮ። ምሻለኩም ከምዚ መሰለይ ዶ ብሽም ማዕርነት እሱ ክኽእለኒ ኣለዎ ዶ፣ ክሰትረኒ ኣለዎ ዶ፣ ድራይቪንግ ላይሰንስ ክኸፍለለይ ኣለዎ ዶ? ዋ፣ ማዕርነት ደኣ እንድሕር ኮይኑ ደኣኒ እዝን እዝን ገንዘብ ክህልዎ ኣለዎ፣ ከምዚ ዓይነት ስራሕ ክህልዎ ኣለዎ። ዋ፣ ማዕርነት ግን ንሱ ዘይኮነ ሓፍተይ። ማዕርነት ደኣኒ እስኺ ትሰርሒ፣ እስኺ ድራይቪንግ ላይሰንስ ክትገብሪ፣ እስኺ ክትመሃሪ፣ እስኺ ናትኪ ጉዳይ ክትገብሪ፣ እሱ ከዓ ናቱ ጉዳይ ገይሩ ብሓንሳብ ኮንኩም ከዓ ኣብ ዝብጻሕ ክትበጽሑ እኳ እዩ ማዕርነት። ኣባና ግን መብዛሕትኡ ግዜ እቲ ማዕርነት ወይ መሰለዩ ዝብልኦ ብሽም ሞደርን ላይፍስታይል ጌጋ ርድኢት እዩ ዘሎና። ጌጋ ርድኢት እዩ። ብርከ ኣብ ማዕርነት ስኒ እስኻ ልክዕ ከምቲ ወዲ ያ፣ ከምቲ ወዲ ተባዕትዮ ልክዕ ከምኡ ክትማላእ ክተምፅእ ኣለካ ኣብቲ ናትካ ሓዳር፣ ትምህርቲ ድዩ፣ ስራሕ ድዩ፣ ገንዘብ ድዩ፣ ማዕረ ኢኻ። ማዕረ ማለት ማዕረ ማለት እዩ። ስለዚ ቸሪ ፒኪንግ ኣይንግበር ከዓኒ። እቲ ፌሚኒዝም ስኒ ጌጋ ርድኢት ኣለና ብጠቕላላ ብናተይ ርእይቶ። ብኸምኡ ከዓ ናብ ኤክስትሪም ይኸይድ። ከምዚኹም ዶ፣ ከምዚ ትገብሩን ኢኹም ዶ፣ ናብ ክሲ እዩ ዝኸይድ ኮይኑ ዝስምዓኒ። እዚ ከዓ ኣንጻር ኣዋልድ ኮይነ ወይ ኣንጻር ኣሕዋተይ ኮይነ ኣይኮንኩን፣ ግን ንዓይ ያ ናይ በለጽ ዓይነት እዩ እቲ ፌሚኒዝም ኣባና። So it's not fine, it's not correct ኣይኮነን ኮይኑ ይስምዓንን። ከምኡ ግን ከዓ እቲኦም ኣወዳት ከዓኒ ብፍቕሪ ኩሉ ክትዕርዮ ወይ ብሕልና ከዓ ክትገብሮ ኣለካ እምበር፣ ብሽም ኣነ ሞ ሰብኣየ እሞ፣ ኩሉ ከም ናይ ዓድና ክተማልኣለይ ኣለዋ ከዓ ክትብል ኣይትኽእልን ኢኻ። ብርከ ኣብዚ ዓዲ እቲ ህይወት ትሪኦ ኣለኻ፣ ካልእ እዩ። ምሻለኩም ልክዕ ከምቲ ናይ ዓድና ልክዕ ኩሉ ክኸውን፣ እስኻ ጭራሽ ክሽነ ክትሓልፍ ኣይትደልይን ወይ ክትሕግዝ ኣብ ዝኾነ ኣይትደልይን። በይንኹም ኢኹም ግን እሳ ክትሓምም ትኽእል ወይ ኣብ ግዜ ጥንሲ ወይ ኣብ ግዜ ሕርሲ ናይ ግድን ክትሕግዛ ኣለካ እምበር፣ መን ደኣ ክሕግዛ? ሓፍታ የብላን፣ ኣደ የብላን፣ ወላ ሓደ የብላን። ሶ ናይ ግድን ክትሕብሕባ ኣለካ እምበር፣ ክንዲ ኩሉ ኢኻ እስኻ ንዓኣ። ሶ ስለዚ ብኩሉ ክትድግፍ ኣለካ። ሶ ከም ናይ ዓድና ኖ፣ ኣነስ ናይ ሰብኣይ ስራሕ ጥራይ እየ ዝሰርሕ፣ ካልእ ማንም ኣይሰርሕን እየ። ኦፍ ኮርስ እንድሕር ክኢልካዮ ጸኒሕካ ከዓ ጽቡቕ። ምናልባት እሳ ሆስፒታል ትኣቱ፣ ደቅኻ ከዓ በይኖም ብሳኻ ይቕንዩ። ሽዑ ደኣ እንታይ ክተብልዖም ኢኻ? ሽዑ እንታይ ክተስትዮም ኢኻ? ኣበይ እንታይ ኣሎ እንታይ ክትፈልጥ ኢኻ? ኩሉ ናይ ቆልዑ እሳ ጥራይ እያ ትኽእሎ፣ ናብ ሓካይም ከማን እሳ እያ ትኸይድ፣ ኩሉ ናይ ቆልዑ ናተይ ጉዳይ ኣይኮነን ከማን ክትብል ኣይትኽእልን ኢኻ። ሶ ስለዚ ስኒ I don't know፣ ኣብ ከምኡ ክስታይ ኦፕን ክንከውን ኣለና። እቲ ክስታይ ምምቕቓል ግን ንሕደጎ። ሕልና እንድሕር ኣሎ ግን እዚ ኩሉ ዝብሎ ዘለኹ ማን ኣገዳሲ ኣይኮነን። ሕልና እንድሕር ኣለካ፣ በቃ ሕልና፣ ፍቕሪ፣ ሬስፔክት፣ ዊን ዊን ሲትዌሽን፣ በለጽ ዘይምድላይ፣ ረብሓ ዘይምድላይ ጥራይ ብሓደ ሸነኽ እስኒ እዚ ኩሉ እንድሕር ኣለካ ባዕሊኡ እቲ መገዲ ዝመሕረካ። እዚ ኩሉ ከማን እዚ ይፍቀድኒ እዩ፣ እዚ ይፍቀድ እዩ፣ ከምዚ ክትከውን ኣለካ፣ ከምዚ ትኸውን ኢኻ ምባል ኣየድልየካን እዩ። ፐርከ ሕልና፣ እቲ ሬስፔክት፣ እቲ ዊን ዊን ሲትዌሽን፣ እቲ በለጽ ዘይምህላው፣ ነጻ ምዃንካ፣ ብኩሉ ኦፕን ምዝራብካ፣ ከምዚ ጌም ነንሕድካ ምትሕብባእ፣ ምሽኻዕ፣ እዚ ያ እንታይ ዝበሃል ምሽካዕ እንድሕር ዘየለ፣ እዚኢታት ኩሉ ባዕሊኡ ዝስተኻኸል ምስ በልኩ፣ so the discussion፣ እቲ ዲስካሽን ዘሎ ብዛዕባ ፌሚኒዝሙስ ማስኩሊኒቲ ክኸውን ኣይግብኦን እዩ። ሞር ብዛዕባ እዚአን ዝበልክዎን፣ ሬስፔክት ድዩ፣ ሕልና ድዩ፣ ዊን ዊን ሲትዌሽን ድዩ፣ በለጽ ዘይምድላይ ድዩ፣ ጌም፣ ነንሕድካ ዘይምትሕብባእ ድዩ፣ ያ፣ ኖ ድራማ ኖ ትራውማ፣ በቃ እዚኣ እያ። እሱ እዩ ቀንዲ ዝብሎ። And ካልእ፣ ብዛዕባ ከምዚኢታት ኣርእስቲ ዝገበርክዎ ቅድሚ ሕጂ፣ ኣብ ስድራ ፍቕሪ ትብል ፕሌይሊስት ፈትሽዋ ድማ ኣኪደ ክብለኩም መወዳእታ ከዓ ክነግረኩም። ሕጂ ንኣብነት ኣብ ጀርመን ብዙሓት ኣለዉ ጀርመናውያን እቲአን ኣንስቲ ቱ ማስኩሊን ኮይነን ስለ ዝስምዓና ኣነ ውዲ ጓል ጀርመን ኣይደልን እየ፣ ጀርመናዊት ሰበይቲ ኣይደልን እየ ዝብሉ ውሑዳት ኣይኮኑን። እንታይ ዓይነት ሰበይቲ ይደልዩ? ብዙሕ ግዜ ንሳቶም ልክዕ ከምዚ ናይ ዓድና ይደልዩ። ኣብዚ ዘለዋ ቱ ማች ማስኩሊን እየን ኢሎም ደቂ ታይላንድ፣ ደቂ ፊሊፒን፣ ደቂ ሳውስ ኣፍሪቃ፣ ኣሜሪካ፣ እዚአን ቦሊቪየን ድየን፣ ዶሚኒካን ሪፐብሊክ፣ ብዙሓት ዝተፈላለያ ሃገራት ካብኡ ይምርዓዉ ብዙሓት ወይ ካልኦት ከማን ሕጂ ከማን ኤርትራውያን። ብርከ እቲ ፌሚኒስሙስ ስኒ ስለ ዝናፍቕዎ ሓንቲ ጓል ማራ ከም ወዲ ወዲ እንድሕር ኮይና ስኒ ዋ እንታይ እሞ ደኣ ናይ ክልተ ወዳት ኣብ ሓደ ገዛ ማለት እዩ። ሶ ስለዚ ስኒ እቲ ናቶም ሼማታ እቲ ናቶም ፌሚኒስሙስ ኢሎም ኣዋጅ ዝገበረሉ ኣብ 60ታት እንድዩ እዚ ነይሩ። ፍላዋ ፓዋ ግዜ እንድዩ ተፈጢሩ፣ 65 ገለ ኣቢሉ ሽዑታት እዩ ተፈጢሩ እዚ ፌሚኒስሙስ። ሶ እሲ ሽዑኡ ድሕሪ ካልኣይ ውግእ ዓለም ጽንሕ ኢሉ ማለት እዩ። ድሕሪ 20 ዓመት ከባቢ ድሕሪ ካልኣይ ውግእ ዓለም እዩ ተፈጢሩ። ያ ምስቲ ግዜ ኣንስቲ ከዓ ክሰርሓ ክጅምራ ከለዋ ትምህርቲ ከማን ቅድሚኡ ፍቓድ፣ እዚ ዩኒቨርሲቲ ክመሃራ ኣይፍቀደለን ነይሩ ቀደም። እዚኢታት እዩ እቲ ቃልሲ ነይሩ። እቲ ማዕርነት ከዓ ቀንዲ ኣብ ከምኡ እዩ እምበር፣ ኣብ ፖለቲካ ክመርጻ ኣይፍቀደለን ነይሩ። እዚኢታት እዩ ከዓ እቲ ቀንዲ ዋና እምበር እቲ ኣብ ሓዳር ናይ ኮነን ናይ ፌሚኒስሙስ። ንሕና ግን ኣብ ምንታይ ንገብሮ ኣለና? እቲ ፌሚኒስሙስ ኣብቲ ናይ ሓዳር ዶ፣ ኣብቲ ክትመርጽ ከለኻ እንታይ ክንደይ ዓመታ ክትከውን ኣለዋ ዶ፣ ክንደይ፣ ኦፍ ኮርስ ኣለዎ እሱኢታት ከማን ኩሉ ሕጊ፣ ግን እቲ ሕልናን እቲ ገለ ሬስፔክትን እቲ እሱኢታት እዩ ኣገዳሲ። እንድሕር ናይ ብሓቂ ፍቕሪ ኮይኑ ከዓ ወላ ሓደ ኤጋል እንታይ ክንደያ ዕድሚኣ ዶ ምሻለኩም ብዙሕ ነገር ስኒ it's okay ምስ በልኩ ተረዲእኩምኒ። እቲ መገዲ ባዕሉ እዩ ዝነግረካ ማለት እዩ። ብዙሕ ዝያዳ ሕግታት ኣየድልየካን እዩ። እቲ ቀንዲ ፌሚኒስሙስ ምፍጣሩ ግን እንታይ ነይሩ? ቀዳማይ ነገር ጓል ኣንስተይቲ ቀደም ሕጂ ክሳብ 60ታት በይና ክትቅመጥ ኣይፍቀደላን እዩ ነይሩ ኣብ ጀርመን። ጀርመን ኣብ ሓደ ክላስ ኣይነበረን ትምህርቲ እንዳ ኣዋልድ ንበይኑ፣ እንዳ ኣወዳት ንበይኑ፣ ቀደም ማለት እዩ። ከምኡ ከዓ ጓል ክትመሃር፣ ክሳብ ታሽዓይ ክፍሊ ገለ ጥራይ ዝፍቀደላ ነይሩ። ድሕሪኡ ክትውስኽ ብዙሕ ነገር እዚኢታት እዩ። ኤሌክሽን ኣይፍቀደላን ነይሩ። ከምኡ ድራይቪንግ ላይሰንስ ኣይፍቀደላን ነይሩ። እዚኢታት እዩ እቲ ቀንዲ ናብ ፌሚኒስሙስ ከዓ ማዕርነት ኢሎም ኣዋጅ ዝገበራ ዝተቓለሳሉ እምበር እዚ ካልእ፣ ያ፣ እንድዒ ብዙሕ ልክዕ ኣይኮነን እቲ ዲስካሽን ዝካየድ ዘሎ ምስ በልኩ ኣነ ብሓፈሻዊ ማለት እዩ። እንድሕር ደሊኹም ዓይነቲ ነጥቢ ማለት እዩ እንድሕር ኢልኩምኒ ካልእ መዓልቲ ካልእ ቪድዮ ክሰርሓልኩም ይኽእል እየ። ግን ብጠቕላላ ክብለኩም ዝደሊ እቲኦም ኣብዛ ዓዲ ከማን ከምኡ ፌሚኒስሙስ ዘሎስ ንባዕሎም ሕጉሳት ዘይኮኑስ ስለምንታይ ንሕና ብሓይሊ እሱ እዩ እቲ ሓቂ፣ እሱ እዩ እቲ ሞደርን፣ እሱ እዩ እቲ ናጽነት ዶ ገለ ንብል ዘለና? እሳቶም ንባዕሎም ዕዉታት ኣይኮኑን። እቲ ሕብረተሰብ ዕዉት እንተዝኸውን ክንደይ ብሰንኪ ዝተፈላለዩ ስለ ዝዓብዩ ደቂ ሃብታማት ይኹኑ ናይ ፋይናንሽል ከማን ጸገም ዘይብሎም፣ ደቆም ብሰንኪ እቲ ባእሲ ወይ እቲ በበይኖም ምቕማጦም ክንደይ ቦርደርላይን ሲንድሮም ዶ ክንደይ ኣብ ክፉእ ዝወደቑ ደቆም ኣለዉ። ብሰንኪ እቲ ማራ ፌሚኒስሙስ ዘምጾ ጉዳያት እዩ። እዚ ኸማን ብዙሕ ነገር ብዙሕ ግዜ ኩሉ ከምኡ እዩ ክትብል ኣይትኽእልን ኢኻ። ጭራሽ ክትፋታሕ ከማን የብልካን ማለት ኣይኮነን። ኣብ ዝኾነ ከዓ ብጌጋ ኤክስትሪም ኣነ ይዛረብኒ። ዝኾነ ዘረባይ ኣይ ሆፕ ኣዛዊርክን ትሪኦ ወይ ኣዛዊርኩም፣ ኦፍኮርስ ፀገም እንድሕር ኣለካ መፍትሒ ክትረኽበሉ ኣለካ። መፍትሒ እንድሕር ክትረኽበሉ ዘይከኣልካ ክትፋታሕ ኢኻ። ምስ ተፋታሕካ ግን ኣጋባብ ክትፈጥረሉ ኣለካ። እቲ ፍቕሪ ኣብ ቦትኡ ከም ቀደሙ ኣይሃለዉ እምበር እቲ ሕውነት ኣብ መንጎ ክልቴኻን ኣቦን ኣደን ሃልዩስ ንደቅኻ ብዘይ ጉድኣት ኣብ ዝብጻሕ ክተብጽሖም ብሓንሳብ ኮንካ ብዝኾነ ብሰላም ከዓ ካብ ኩሉ ሰላም ክትከልኦም የብልካን። በርከቲኦም ደቅኻ ክልቴኹም ሓደ ኢኹም ትብጽሕዎም፣ እሶም ከዓ ሓደ እዮም ዝብጽሕኹም ብዘየገድስ። ኣብ ካልእ ገሊፀ ኣለኹ እዚኣ። ኣወዳት ሕጂ ኣብ ከምዚ ብዙሕ ፀቕጢ እዩ ዘለዎም። ኣብዚ ብሕልፊ ኣብ ወፃኢ ኣወዳት እዮም ዝቕፅዑ ብዝያዳ። እቲኦም ደቂ ሰብኡት እዮም፣ ክስታይ እቲ ፌሚኒዝም ስኒ ማራ ስለ ዝበዝሐ ኣወዳት ግን፣ እንታይ ዝበሃል ዲስኣድቫንቴጅ የብሎም። እቲ ኣዋልድ ሞር ኣድቫንቴጅ ኣለዎን፣ you know። ሶ እቲ ዝያዳ ነቲ ሕብረተሰብ ዝያዳ ንጓል ኣንስተይቲ እዩ ያ ዝድግፋ። ኣብ ቤት ፅሕፈት ድዩ፣ ኣብ ቤት ፍርዲ ድዩ፣ ኣብ ኩሉ ጓል ኣንስተይቲ እያ ከም ብሉፅ ትረኣይ። ፕሮቴክት ዝገብርዋ ዝያዳ። ሓቂ ድያ ትዛረብ፣ እሳ ድያ በደለኛ ብዘየገድስ። ግን ኣበይ ኣሎ ደኣ ሞት ማዕርነት? ማዕርነት ደኣ ከምዚ ድዩ እሞ? ከመይ ጌራ ደኣ ኣብ ከምኡ ኾነ እሳ ዝያዳ ትድገፍ ኣላ? ስለዚ ኩሉ ኣዛዊርና ንርኣዮ ክብለኩም ጥራይ ደሊ። ሶሪ ከይትነውሕ ካብዚ ንላዕሊ እዚኣ ቪድዮ። ኣይ ሆፕ ግን ክጠቕመኩም። በጃኹም ኣዛዊርና ንርኣዮ ክብለኩም ጥራይ ደሊ። Thank you. Bye.